ሰላም ክቡራት ተኸታተልቲ መደባትና እዚ ካብ ማእከል ኤርትራን ሚድያ ኔትወርክ ብቐጥታ ናባኹም ዝመሓላለፍ ዘሎ ህጹጽ ዜናዊ ጸብጻብ እዩ። ሎሚ 1 ሚያዝያ ዞባ ማእከላይ ምብራቕ ኣብ ታሪኽ ተራእዩ ብዘይፈልጥ ኣዝዩ ሓደገኛን ዝተሓላለኸን ኩነታት ኩናት ተሸሚሙ ይርከብ። እቲ ቅድሚ ሕጂ ኣብ መንጎ ኣሜሪካ እስራኤልን ኢራንን ጥራይ ተሓፂሩ ዝነበረ ደማዊ ግጭት ሎሚ ንግሆ ብወግዒ ዶባ ተሰጊሩ ንመላእ ሃገራት ወሽመጥ ዓረብ ኣብ ሓዊ ሸሚምዎን ኣሎ። ካብቲ ኣብ ልዕሊ ስዑድ ዓረብ፣ ሕቡራት ኢማራት ዓረብ፣ ኩዌት፣ ቀጠርን ባሕሬንን ዝወረደ ተኸታታሊ መጥቃዕትታት ጀሚሩ ክሳብ እቲ ኣብ ኤስፋሃን ዝወረደ ዕንወት ናይ ቦምባታት ከምኡውን ክሳብቲ ኣብ ውሽጢ ኔቶ ዝተፈጥረ ነውጢ ብሰፊሑ ጸብጻብ ሒዝናልኩም ቀሪብና ኣለና። ክሳብ መወዳእታ ብዕምቆት ክትከታተሉና ብኽብሪ ዝዕድመኩም ጋዜጠኛ ዳናይት ገብረ ህይወት እየ። እቲ ሎሚ ንግሆ ንመላእ ዓለም ዘሰንበደ ሓድሽ ምዕባለ እቲ ኩናት ናብተን ዛጊት ብሰላም ዝነበራ ንቁጠባ ዓለም ወሰንቲ ዝኾነ ሃገራት ወሽመጥ ዓረብ ምልቡዕ እዩ። እስራኤልን ኢራንን ሎሚ ንግሆ ብርቱዕ ናይ ኣየርን ሚሳይልን መጥቃዕትታት ኣብ ዝተለዋወጣሉ እዋን 5 ሃገራት ወሽመጥ ብተኸታታሊ ናይ ተወንጨፍቲ ኣጽዋር ዕላማ ኮይነን። እቲ ዝርዝር ሓበሬታ ከም ዝስዕብ እዩ። ቀዳማይ ሕቡራት ኢማራት ዓረብ ኣብ ሓደ ናይ ሕርሻ ቦታ መጥቃዕቲ ወሪዱሎም ሓደ ዜጋ ሃገረ ባንግላዴሽ ህይወቱ ክስእን እንከሎ እዚ ሰብኣዊ ክሳራ እቲ ኩናት ኣብ ልዕሊቶም ንስራሕ ዝተሰደዱ ንጹሃት ዜጋታት ዘውርዶ ዘሎ ሃስያ ብንጹር ዘርኢ እዩ። ካልኣይ ኣብ ቀጠር ዘጋጠመ እዩ። ኣብ ገማግም ባሕሪ ሃገረ ቀጠር እትርከብ ሓንቲ ንእሽቶ ናይ ነዳዲ ጽዕነት ዘለዋ መርከብ ብኽልተ ተወንጨፍቲ ኣጽዋር ከም ዝተሃርመት ማእከል ኦፕሬሽን ንግዲ ባሕሪ ብሪጣንያ ብወግዒ ኣረጋጊጹሎ። እዚ መጥቃዕቲ እዚ ኣብ ከቢድ ሓደጋ ዘውድቕ ንዋጋ ነዳዲ ዘናውፅ እዩ። እቲ ካብ ኩሉ ዝያዳ ዘሰንብድ መጥቃዕቲ ኣብ ኩዌት ተፈጺሙ። ብመሰረት ሓበሬታ ሰበስልጣን ሲቪል ኣቪዬሽን እቲ ሃገር ዕላማ ናይዚ መጥቃዕቲ እቲ ኣብ ዓለም ለኻዊ መዓርፎ ነፈርቲ ኩዌት ዝርከብ መኽዘናት ነዳዲ እዩ። ብሰንኪቲ ብድሮና ዝተፈጸመ ደብዳብ ድማ ዓብዪ ባርዕ ሓዊ ተላዒሉን ከቢድ ዕንወት ወሪዱ ኣሎ። ሰበስልጣን ኩዌት ነዚ መጥቃዕቲ ብቐጥታ ንኢራን እዮም ተሓታቲ ገይሮማ ዘለው። ዋላ እኳ ሰብኣዊ ክሳራ እንተዘይተረኽበ እቲ ኣብ ልዕሊ ሲቪላዊ መዓርፎ ነፈርቲ ዝግበር ደብዳብ ግን ዓብ ገበን እዩ። ባሕሬን ሚኒስትሪ ውሽጣዊ ጉዳያት ባሕሬን ከም ዝገለጾ ሎሚ ንግሆ ኣብ መላእ እቲ ሃገር ናይ ሚሳይል መጠንቀቕታ ደወል ክስማዕ ውዒሉሎ። ብሰንኪ እዚ እቲ መንግስቲ ጥሕሰት ኢራን ክብል ዝጽውዕ መጥቃዕቲ ድማ ኣብ ሓንቲ ትካል ወይ ኩባንያ ባርዕ ሓዊ ብምውዓሉ ሰራሕተኛታት ህጹጽ እዋን ናብቲ ቦታ ኣምሪሖም ኣለዉ። ሓምሸይቲ ስዑድ ዓረብ ሚኒስትር ምክልኻል ስዑድ ዓረብ ብወገኑ ሎሚ 2 ድሮናት ትማለይቲ እውን ተወሰኽቲ ድሮናት ኣብ ክሊ ኣየር ሃገሩ ከም ዘምከነን ኣፍሊጡሎም። እዚ ብጂኦፖለቲካዊ መንጽር ክንሪኦም ከለና ኢራን ነተን ምስ ኣሜሪካ ዝምድና ዘለዎን ጎረባብታ ኣብዚ ኩናት እንተደኣ ደጊፍኩም ወይ ስቒልኩም ተዳሪኢኹም ንስኹም እውን ግዳይ ዕንወት ክትኮኑ ኢኹም ዝብል ጽኑዕ መጠንቀቕታን መልእኽትን ተመሓላልፍ ምህላዋ ዘረጋግጽ ጭቡጥ መርትዖ እዩ። ብኻልእ ወገን ኣብ ውሽጢ ዶባት ኢራን ድማ እቲ ዕንወት ብዝኸፍአ ደረጃ ይቕጽል ኣሎ። ኣሜሪካን እስራኤልን ኣብ ከተማታት ኤስፋሃንን ፈርኽሻህርን ኣብ ኣዝዩ ሓያልን ዘሰንብድን ደብዳብ ኣካይደን ኣለዋ። ሓይልታት ኣሜሪካን እስራኤልን ኣብዚ መጥቃዕቲ እዚ 907 ኪሎግራም ዝሚዛኑ ባንከር ብላስተር ዝኾኑ ግዙፋት ቦምባታት ተጠቒሞም ኣለዉ። ኤስፋሃን ማእከል ናይቲ ኣዝዩ ተሃዋሲ ዝኾነ ትሕተ ቅርፂ ምክልኻል ኢራን ብምዃና እዘን ቦምባታት ንማዓስከር ኣየር ባድር ከምኡውን ንመኽዘናት ኣጽዋር ተተኮስትን ብምህራመን ኣብታ ከተማ ተኸታታሊ ነውትኩታት ክፍጠር ክኢሉሎም። ፕሬዚደንት ትራምፕ ንባዕሉ ነቲ ናይ ኤስፋሃን ዕንወት ዘርኢ ቪድዮ ኣብ ማሕበራዊ መርበቡ ትሩዝ ሶሻል ዘርጊሕዎ ኣሎ። ብተወሳኺ እዚ ደብዳብ ኣብ ከተማ ፈርኽሻሃር ዝርከቡ ፋብሪካታት ሓፂንን ትካላት መድሃኒት እውን ሙሉእ ብምሉእ ኣዕኒሎም። ኣብ ርእሲ እዚ ንዓለም ለኻዊ ሕግታት ኩናት ዝምልከት ዓብዪ ክርክር ዘበገሰ ሓድሽ ደብዳብ ሎሚ ንግሆ ኣብ ጣህራን ተፈጺሙሎም። ሰራዊት እስራኤል ኣብ ውሽጢ ርእሰ ከተማ ኢራን ኣብ ዝርከብ ትካል መድሃኒት ብርቱዕ ደብዳብ ኣካይዱ። እስራኤል ነዚ ስጉምቲ እዚ ክትወስድ ዝደፋፍኣ ምኽንያት ክትገልጽ እንከላ እዚ ትካል እዚ ንኣጽዋር ኬሚካል ዝውዕል ሓደገኛ ፌንታኒል ዝበሃል ኬሚካል የፍርን ናብቲ ኣብ ጣህራን ዝርከብ ማእከል ምርምር ኑክሌር የቕርብን እዩ ብምባል ከቢድ ክሲ ኣቕሪባ። ብወገን ኢራን ግን እዚ ክሲ ሙሉእ ብምሉእ ተነጺጉሎም።
ሚኒስተር ጉዳያት ወጻኢ ኢራን ሎም ንግሆ ኣብ ማሕበራዊ መርበብ ኤክስ ኣብ ዘርግሑ ሕፁፅ መልእኽቲ ስእሊ ናይቲ ዝዓነወ ትካል መድሃኒት ብምርኣይ እቶም ኣብ እስራኤል ዘለዉ ገበነኛታት ኩናት ሕጂ ብግህዶን ብዘይ ዝኾነ ሕፍረትን ንትካላት መድሃኒት ይድብድብለው ክብል ብትሪ ኮኒንዎሎም ዓባስ ወሲኹ ክገልጽ እንከሎ እዚ ትካል ንሕሙማት ሆስፒታል ዝውዕል መድሃኒት ጥራይ ዘፍርን እቲ ፌንታኒል ዝተባህለ ኬሚካል ድማ ንኸቢድ ቃንዛ ሕሙማት ዘዕርፍ ልሙድ መድሃኒት ምዃኑ ብምግላጽ እስራኤል ንሰብኣዊ ትካላት ዕላማ ትገብር ኣላ ክብል ንማሕበረሰብ ጸዊዕሎም እዚ ብንጹር ዘርኤና ክልቲኦም ወገናት ነቲ ኩናት ብኣጽዋር ጥራይ ዘይኮነስ ብናይ ሓበሬታን ፕሮፓጋንዳን ውግእ እውን ይዋግኡሉ ምህላዎም እዩ ካብዚ ብምቕጻል ሓድሽ ስትራቴጂ ናይ ትራምፕ ክንርኢ እዚ ኣብ ባይታ ዝካየድ ዘሎ ደብዳብን ዕንወትን ምስተር ፕሬዚደንት ኣሜሪካ ዶናልድ ትራምፕ ሎሚ ኣብ ኦቫል ኦፊስ ዝሃቦ ኣዝዩ ተሪርን ዘሰንብድን መግለጺ ብቐጥታ ዝተኣሳሰር እዩ ትራምፕ ነዚ ውግእ ንምዝዛም ምስ ኢራን ዝኾነ ይኹን ስምምዕ ሰላም ምግባር ኣድላይ ከም ዘይኮነ ብግህዶ ተዛሪቡ ምስ ጋዜጠኛታት ኣብ ዝነበሮ ዝርርብ ኣይፋልን ስምምዕ ክገብሩ ኣይደልዩን እዩ ብምባል ነቲ ዲፕሎማስያዊ መንገዲ ሙሉእ ብምሉእ ዓጺዎሎም ትራምፕ ቃል ብቃሉ ክትርጎም እንከሎ ከምዚ ኢሉ ናብ ዘመነ እምኒ ከም ዝተመልሱ ምስ ኣረጋገጽናን ኒኩለሳዊ ኣጽዋር ክሰርሑ ከም ዘይኽእሉ ምስ ኣረጋገጽናን ሽዑኡ ስምምዕ ይሃልወና ኣይሃልወና ካብኡ ክንወፂና ሕጂ እቲ ስምምዕ ኣገዳስነት የብሉን ብተወሳኺ ትራምፕ ነዚ ኩናት ኣብ ውሽጢ 2 ወይ 3 ሰሙን እውን ካብቲ ዝተመደበሉ ግዜ 2 ሰሙን ኣቐዲምና ክንዛዝሞ ኢና ክብል ኣፍሊጡ ግናኸ እቲ ንዓለማዊ ቁጠባ ዘናወፀን ዝዓበየ ፖለቲካዊ ሻቅሎት ፈጢሩ ዘሎ ሓድሽ መግለፂ ብዛዕባ ፀቢብ ባሕሪ ሆርሙዝ እዩ ትራምፕ ንጋዜጠኛታት ኣብ ዝሃቦ ቃል ኣሜሪካ ንፀቢብ ባሕሪ ሆርሙዝ ንምኽፋት እትገብሮ ጻዕሪ ደው ከተብሎ ከም እትኽእል ኣሚቱ እቲ ፀቢብ ባሕሪ ሆርሙዝ ክፉት ኮይኑ ንኽቕጽልን ሓላፍነት ዝወስዳ እተን ብኡ ነዳዲ ዘእትዋ ሃገራት እየን እዚ ናትና ሓላፍነት ኣይኮነን ክብል ብወግዒ ተዛሪቡ እዚ መግለፂ እዚ ንመላእ ዓለም ኣብ ራዕዲ ኣውዲቕዎ ይርከብ ኣሜሪካ ብነዳዲ ርእሳ ዝኽኣለት ሃገር እኳ እንተኾነት ሃገራት ኤሳን ኤሮፓን ግን ህላወን ኣብዚ መስመር እዩ ዝምርኮስ ትራምፕ ንመሓዝቱ ወይ ባዕልኹም መፂኹም ተዋግኡ ወይ ድማ ብዘይ ነዳዲ ትረፉ ዝብል መጀመርታ ኣሜሪካ ዝብል ፖሊሲኡ እዩ ዘተግብር ዘሎ ነዚ ስዒቡ ሎሚ ንግሆ ኣብ ኣሜሪካ ዋጋ ሓደ ጃሎን ነዳዲ ንፈለማ እዋን ካብ ሓደ ነሓሰ 2022 ንድሓር ልዕሊ $4 ሓሊፉሎም ቁጠባውያን ክኢላታት ከም ዘጠንቅቕዎ እዚ ኩናት ንዋጋታት ነዳዲ ጥራይ ዘይኮነስ ኣብ ኢንዱስትሪታት ሕክምናን ቴክኖሎጂን ኣዝዩ ኣገዳሲ ዝኾነ ሄሊዩም ዝበሃል ጋዝ እውን ዓቢ ሕፅረት የስዕበሎም ብወገን ኢራን ግን እቲ መርገፂ ብማዕረ ኣዝዩ ተሪርን ዘይሕለልን እዩ ሚኒስተር ጉዳያት ወጻኢ ኢራን ዓባስ ሎሚ ንግሆ ሓያል መልሲ ይብሎ ምስ ኣሜሪካ ዝኾነ ወግዓዊ ዝርርብ ከም ዘየለ ዘረጋገጸ ዓባስ ኣብ ልዕሊ ጸሓፊ ምክልኻል ኣሜሪካ ፔት ሄግዘት ብመንገዲ ማሕበራዊ መርበብ ኤክስ መሪርን ቀጥታውን ነቐፌታ ኣውሪዱሉ ዓባስ ኣብ መልእኽቱ ቃል ብቃሉ ክትርገም እንከሎ ከምዚ ኢልዎ ምእንቲ እስራኤል ኢልካ ኩናት እናጀመርካ መንእስያት ወታደራት ክመቱ እናለኣኽካ ብኡ ኣቢልካ ድማ ፋይናንሳዊ መኽሰብ ክትረክብ ምፍታን ዝከኣል ኣሜሪካ መጀመርታ ዝብል ነገር የለን ክብል ጽሒፉሎም ብተወሳኺ እዚ ናይ ምርጫ ኩናት ኣብ ልዕሊ ኣሜሪካውያንን ኢራናውያንን ተገዲዱ ዝስከምዎ እዩ ብምባል ነቲ ውግእ ብወገን ኣሜሪካ ጥቕሚ ውሕዳት ፖለቲከኛታትን ነጋዶ ኣጽዋርን ንምሕላው ዝተወልዕ ምዃኑ ኣረዲኡ እዚ ቃል እዚ ኢራን ንኣሜሪካ ከም ዘይተኣምናን እቲ ትራምፕ ኣብ 2 ሰሙን ክውዳእ እዩ ዝበሎ ዘረባ ብወገን ጣህራን ተቐባልነት ከም ዘይብሉን ዘርኢ እዩ ብተመሳሳሊ እቲ ካብ ኩሉ ዝያዳ ንመላእ ወተሃደራዊ ስትራቴጂ ኣሜሪካ ዘተሓሳስብን ዘሰንብድን ሓድሽ ምዕባለ ድማ ኣብ ውሽጢ ሃገራት ኤሮጳ ወይ ኪዳን ሰሜን ኣትላንቲክ ኔቶ ዝተፈጥረ ታሪኻዊ ምጭቕጫቕ እዩ ማዕከን ዜና CBS ኒውስ ሎሚ ንግሆ ብህፁፅ ኣብ ዘቃልዑ ዜና መንግስቲ እስጳኛ ኣብዚ ኩናት እዚ ኢራን ንዝሳተፉ ወይ ንዝዋፈራ ናይ ኣሜሪካ ወተሃደራዊ ነፈርቲ ክልል ኣየራ ወይ ወተሃደራዊ ማዓስከራታ ከም ዘይተፍቅድ ብወግዒ ኣፍሊጣ ካብዚ ብተወሳኺ መንግስቲ ኣናይ እውን እተን ናብ ኢራን መጥቃዕቲ ንምፍጻም ዝተበገሳ ግዙፋት ነፈርቲ ኩናት ኣሜሪካ ነቲ ኣብ ሲሲሊ ዝርከብ ማዓስከር ሓይሊ ኣየር ከይጥቀማሉ ብወግዒ ከልኪላተን ኣላ ኣሜሪካ ሎሚ ንግሆ ንፈለማ እወን ነተን ኣዝየን ዓበይቲ ዝኾና ነፈርቲ ኩናት B-52 ብመሬት ኣቢለን ናብ ኢራን ክድብድባ ልኢኻተን ኣላ ግናኸ እዘን ኣውሮጳውያን መሓዙታ እውን ክልል ኣየረን ክኽልክላን ከለዋ እቲ ኣብ መንጎ ኣሜሪካን ኤውሮጳን ዘሎ ዲፕሎማስያዊ ፍሕፍሕ ካብ ቁፅፅር ወፃኢ ይኸውን ኣሎ ማለት እዩ
ሃገራት ኤውሮጳ ኣብዚ ኩናት እንተዳ ተሳቲፈን ኢራን ንመራኽበን ከም እትሃርመንን ዋጋ ነዳዲ ብዕፅፊ ዛይዱ ቁጠበአን ከም ዝፈርስ ስለ ዝፈልጣ ካብቲ ኩናት ኢደን ክስሕባ ወሲነን ኣለዋ ነዚ ስዒቡ ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ሎሚ ንግሆ ኣብ ዝሃቦ ምላሽ ድሕሪ እቲ ኩናት እቲ ምስ ኔቶ ዘለና ዝምድና ብጥንቃቐ ዳግማይ ክረአ ኣለዎ ክብል ጽኑዕ መጠንቀቕታ ንሃገራት ኤውሮጳ ኣመሓላሊፉ ክቡራት ተኸታተልቲ መደባትና እዚ ሎሚ ሒዝናዮ ዝቐረብና ሰፊሕ ዜናዊ ጸብጻብ ነቲ ማእከላይ መብራቕን መላእ ዓለምን ኣትይዎ ዘሎ ሓደገኛን ዝተሓላለኸን ምዕራፍ ብንጹር ዘርእዩ ብሓደ ወገን ኢራን ነቲ ኩናት ናብ ሃገራት ወሽመጥ ዓረብ ተስፍሖላ ብኻልእ ወገን ድማ ኣሜሪካን እስራኤልን ብመዕነዊ ትሕተ መሬት ቦምባታት ፋብሪካታት ናይ ኬሚካልን ኣጽዋርን ይዕንዋ ኣለዋ እቲ ኣብ መንጎ ኣሜሪካን ሃገራት ኤውሮጳን ዝተፈጥረ ታሪኻዊ ፍሕፍሕ ነዚ ኩናት ዝያዳ ዓለማዊ ቅልውላው ከም ዝኸውን ይገብረሎም ኤርትራን ሚድያ ኔትወርክ ነዚ ኩነታት ብቐረባን ብደቂቕን እናተኸታተለ ዝኾነ ሓድሽ ምዕባለ ብቕልጡፍ ናባኹም ከብጽሖ እዩ ምሳና ስለ ዝጸናሕኩም ብልብና መስገና ሰላም